ሰላም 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 ናቦልኬ ሰላም ሰላም እስከ አውሮፕ ጽርዝ በለ ሳ ገብሪለ ቢለለሁ ሰላም ንኩላትኩም ሰላም ሰላም ናበልና እስከ ክባ ጻሐፍ ካሎት ካ ሼር ግበር ወአንተሰስዑ በይንሁም ማለቲ شرم بنت معه ابجا ناي اب تيغراي زلو زم ناي كوينات ማለት አብ ትግራይ ዝግበር ዘሎ ኩናት አንጻር ህዝብ ትግራይ ኣብኡ ቁሩብ ሓሳብ ሂበ ነይረ እንደገና እውን ክዛረብ እውን ፅቡቅ ይመስለኒ ምክንያቱ ድኽመታት ስለ ዝሪኦኹ እቲያ ጉዳይ ቁሩብ ኣዕልቦ ንምርካብ ኢለ ዳግማይ ድመፅእ ዘለኹ ብቐዳማይ ቁሩብ ኣብ መወዳእታ ተዛሪብያ ነይረ ስለዚ ኣቅድም ከብላ እቲ ሓሳብ ካልእ እውን ከም ተወሳኺ እዚ ትግጥመኹም ጆርጆ ሓውና እዚ ኣብ ስዊዝ ዘሎ ብዛዕባ ፖለቲካዊ መርገፂኡ ተዛሪቡ ኣሎ ኣነ ፖለቲካ ኤርትራ ብቁፅሪ 6 ቁፅሪ 9 እየ ድርዮ ብለና ኣሎ ማለት እዩ እቲኦም ደገፍቲ እቲኦም ተቃውምቲ ብከምኡ እየ ዝርዮ ገለ ይብሉ ኣሎ ብዛዕባ ቁርብ ወስ ከብል እየ ንሱ ግን ብዙሕ ደገድስ ኣይኮነን ከም ኩሉ ግዜ ጭልግም ደብሎ እየ ማለት እዩ ከነላፋልፎ እንታይ ዳ ብዝኾነ እቲ ቀንዲ ጉዳይ ግን ኣብዚ ናይ ትግራይ ጉዳይ ከድህብ ማለት ኣቐዲመ መጀመርያ ኣብዚ በዚ ንሰምዖ ዘለና እንተ ደኣ ኮይኑ እቲ ኩናት ኣብቲ ዶብ ናይ ኤርትራ ይቕፅል እዩ ዘሎ ኣነ ምንዮተይ እቲ ስርዓት ኣብ ኣስመራ ዘሎ ናይ ሓዋሩ ክጠፍኣለ እዩ ምንዮተይ ክጠፍኣለና ምንዮትና ርግፀኛ ይከዓኒ ህዝቢ ትግራይ እውን ልዕሊ ማንም ዝትምንዮ ዘሎ ይብ ኣብዚ ሰዓት እዚ ማለት እዩ እቲ ኩናት ኣብ ከባቢ ባድመ ገልመለ እዩ ዝካየድ ዘሎ ግደፍ ኣብዛ ሳዕሲኣ በይኒ እዩ ዘሎ በይኒ ከዓኒ ዝገብሮ የብሉን ማለት እዩ ስለዚ ተጋሩ ጆና ንፋዕ ይብል ማለት እዩ ካብ መሬት ትግራይ ጠቕሊሉ ክወፅእ ኣለዎ መጀመርያ እዚዩ ኣይወፅን ዝበላካ ካብቲ ኣስመራ እውን ክወፅእ እዩ ማለት እዩ ንሕና ኤርትራውያን እውን ኣብዚ ጉዳይ እዚ ድሕራይ ንበል ኣብዚ ኩናት ዝካየደሉ ዘሎ ቅድም ኣትሒዙ እውን ከም ዝፍለጥ ብዙሓት ኣብቲ ኣብ ውሽጢ ትግራይ ዝኣተዉ ብዙሓት ወተሃደራት ኣብ ትሕቲ ሓይልታት ምክልኻል ትግራይ ወሪዶም እዮም ወዲቖም እዮም ሕጂ ኣብዚ ጉዳይ እዚ ንኣብነት ብወገን ኢትዮጵያውያን እተ ኮይኑ ልዕሊ 4,000 ድዮም ገለ ዝኣኽሉ ምሩኻት ኣፋንያ ትግራይ ማለት እዩ ፅቡቅ እዩ ናይ ኩናት ምሩኽ ክተፋንዎ ትኽእል ኢኻ ምክንያቱ ፀሩ ስለ ዝበዝሓካ ፀሩ ስለ ዝኸብድ ብዓለም ለኸ እውን ሕጊ እውን ሒዝካዮ ትርጉም የብሉን ስለዚ ንዓለም ኣፍሊጥካ ትመልሶ እንተ ኣብ ኩናት ተመሊሱ ከዓ ምርኮኛ ምርኮኛ ክሉ ግዜ ካልኣይ ግዜ ምምራኽ እውን ኣይተርፎን እዩ ማለት እዩ ዕድለኛ እንተኮይኑ ክማረኺ እንተ ዘይኮነ ከዓ ሂወቱ ማለት እዩ እዚ ታሪክ ዝምስክሮ ናይ ኩናት እዩ ማለት እዩ ስለዚ እቲኦም ወታደራት ምሩኻት ናይ ኩናት ማለት እዩ እንተተፋነዎ ፅቡቅ እዩ ብዓለም ለካዊ ሕጊ ከምኡ እዩ ዋላ እውን ብደረጃ ሰብኣውነት እን ከምኡ እዩ ብዓይኒ እቲ ኣብ ልዕሊ ህዝቢ ትግራይ ከውሮ ዝኽእል ፀቕጡ እውን ርኢኻ እውን እቲኦም ምሩኻት ናይ ኩናት ኣብ ትግራይ ኮፍ ኢሎም እንትርፎ ፀር ህዝቢ ትግራይ ካልእ ዝኾኑ የብሎምን እንተኾነ ግን ካልኦት ዓይነት ኣለዉ ኣብ ትግራይ ምስ እዚኦም ወታደራት ብብዝሒ ኣብ ትግራይ ዝተሓዙ ዘለዉ ገበነኛታት ኩናት ኣለዉ ሕጂ ኣብዚ ዎር ክሪሚናልስ ዝበሃል ማለት እዩ ፕሪዝነርስ ኦፍ ዎር ዝበሃሉ ኣለዉ ማለት በቲ ቋንቋ እንግሊዝኛ እንተ ተጠቂምና
POWS ዝበሃሉ POC ይብልዎ እዚዮም ሰባት እዚዮም ምሩኻት ናይ ኲናት ማለት ኣብ ኲናት ንስሓ ብረት ሒዝካ ኣለኻ ንሱ ብረት ሒዙሎ ኣብ ኲናት ትወርድ ዝመውት ክመውት እዩ ዝቆስል ክቆስል እዩ ዝማረኽ ክማረኽ እዩ እቲ ካብቲ ኲናት ነናብ ወገኑ ዝኸደኻ ካልእ እዩ ማለት እዩ ስለዚ ናይ ኲናት ምሩኻት ዝበሃሉ ኣሎ እዚ ሕጂ እንታይ እዩ ብረት ሒዙ መፅእካ ኣሎ ብረት ሒዝካ ኣለኻ ሳማ ኣይኮንካን ሒዝካ ትፀንሑ ዘለኻ ክትማረኽ ትኽእል ክማረኽ ክኽእል እዚ ሕጂ እንታይ እዩ ኣብ ግንባር ማለት እዩ እዚኦም እዮም ፕሪዝነርስ ኦፍ ዎር ዝበሃሉ እቲ ሓደ ኣብ ኲናት ብረት ሒዙ መፅኡ ንህዝቢ ዘበሳብስ ኣሎ ንንፁህ ህዝቢ ዘበሳብስ ኣሎ ገበናት ዝፍፅም ኣሎ ንብረት ናይ ህዝቢ ናይ ሲቪል ዘዕኑ ኣሎ ኮነ ኢሉ ብዙሕ ገበናት ኣብ ልዕሊ ሰላማዊ ሰባት ዝፍፅም ኣሎ ደቂ ኣንስትዮ ዝዕምፅ ኣሎ ኣቕሽሽቲ ካህናት ፈለስቲ ኮነ ኢሉ ኣብ ልዕሊኦም ገበናት ዝፍፅም ኣሎ ፆታዊ ዓመፅ ዝፍፅም ኣሎ ህፃናት ዝቐትል ኣሎ ኣረግቶት ዝቐትል ኣሎ ኣዴታ ዝቐትል ኣሎ ንብረት ናይ ንፁህ ሰብ ዝወስድ ኣሎ ወታደር እዚ ምርኮኛ ኣይኮነን እዚ ገበነኛ እዩ ናይ ኲናት ገበነኛ ይበሃል ብዓለም ለኻዊ ሕጊ ማለት እዩ ናይቲ ናይ ኲናት ዓለም ለኻዊ ናይ ኲናት ሕጊ ዝበሃል ኣሎ ኢንተርናሽናል ዎር ሎውስ ዝበሃል ኣሎ እዚ መለክዒ እዚ ወሲድካ ከዓኒ ገበነኛታት ኣለው ናይ ኲናት ሕጂ ኣብ ትግራይ በዚ ለንቀነ ንሪኦ ዘለና ማለት እዩ ሓዋዊሶ ሞ ኩሉ ብጣዕሚ ተሓዋዊሱ ኣነ ብፍፁም ካብ ትግራይ ኣይተፀበኽዎን ከምዚ ዓይነት እዚ ብፍፁም ማለት እዩ ብከምኡስ በቲቀራርቦኦም እውን እቲ ጉዳይ እውን ፈኺሱ ንህለ ህግደፍ ትፈልጥዎም ኢኹም ንሕና ኤርትራውያን ትፈልጥዎ ኢኹም ናይ ህዝቢ ትግራይ እዚ ኩሉ ስቅያት ነቃጨጭ ንስሓቅ ዝነበርና ኢና ሓንቲ ኮኑ ንብል ዝነበርና ኢና ተጋሩ ብጭብጦ ክመፁና ከለዎ ከዓኒ ምክሓድ ኣመልና እዩ ሕጂ ንኣብነት ሓደ ትግራዊ ሓደ ካብቲኦም ኣብዚ ቀረባ ግዜ ብከባቢ ባድመድ ሸራሮ ዝተታሕዘየ ኤርትራዊ ሰማረኸ ማለት ኣብ ኲናት ዝተታሕዘ ገበነኛ ከምምኻኑ ባዕሉ ይዛረብ ኣሎ ቅድሚ ቴሌቭዥን ወፁ እዩ ግን እቲ ገበን ንሱ ዝገበሮ ኣዝዩ ዘስካሕክሒ ማለት ሰብ እውን ክሰምዖ ከቢድ እዩ ክነግረኩም ኣሽንኳይ እቲኦም ግዳያት እቲኦም ግዳያት ሕሰብዎ ሞ ሓደ 8 ሰባት 10 ሰባት 20 ሰባት ቀቲለ ዝብለካ ክንዚ ደቂ ኣንስትዮ ዓሚፀ ዝብለካስ ኣብ ቴሌቭዥን ኣምፅኢካ ክተብሎ ከለካ እቲ ግዳይ ዝኾነ ህዝቢ እንታይ እዩ ዝስምዖ እቲአን ግዳያት ዝኾና ደቂ ኣንስትዮ ሲ እንታይ እዩ ዝስምዐን ሳይኮሎጂካል እውን ብስነ ኣእምሮ ማለት እዩ ነዚ ሓሲቦምሉ እዚኦም እቲኦም ናይ ትግራይ ጋዜጠኛታት ዶስ ንህዝቢካ ባዕልካ ዳግማይ ቁስሉ ክትጎድእ ናይ ስነ ኣእምሮ በደል ክትፍፅም እዩ ትመደብ ንሕና ትሪእዮ ኣለኹም ህግደፋውያን ሕጂ እንታይ ገይሮም ኣለዉ ሓደ ሓወዩ ዝብል መፂ ኣሎ ነቲ ድዛረብ ዝነበረ ናይ ስነ ኣእምሮ ፀገም ነይርዎ ይብል ኣሎ ኣነ ነቲ ከምኡ ዝብል ዘሎ ብብዙሕ መርትዖታት ክረትዖ ይኽእል እየ መጀመርያ እዚኦም ኣብ ትግራይ መፂኦም ሰብ ዝቐትሉ ዘለዉ እዚኦም ኣብ ትግራይ መፂኦም ደቂ ኣንስትዮ ዝዕምፁ ዘለዉ ኣብ ቦታ ዝቐትሉ ዘለዉ ንብረት ዝዘምቱ ዘለዉ ናይ ኣእምሮ ጥዕና የብሎምን ብምልኦም ማለት ናይ ሰብ ነገር ገብሩ ስለ ዘየለዉ ማለት እየ ናይ ኣእምሮ ጥዕና ክብለኩም ዝተፀለለ ማለት ኣይኮነን ናይ ሰብ ነገር ዘይብሎም ኣረሜናት እዛ ስዋይ ሕጂ ንሕና ኮ ባርባራውያን ንብሎም ኣረሜናት ጨካናት ንብሎም ኮኹም እዩ ናይ ሰብ ውጪ ስለ ዝኾነ እዩ እዚኦም ሰባት ንሰብ ክቐትሉ እዮም ተመልሚሎም ስለዚ እዚ ሓወዩ ኢሉ ዝዛረብ ዘሎ ቲ ናይ ሰሎሞን ዝበሃል እቲ ሓደ ስዲ ዝኾነ ሰብ ኣሎ ዚ ካናዳ ሕጂ ኮይዱ ዘሎ ማለት ከም ክሳይ ንጠቐመሉ ፅቡቅ እዩ እዚ ሰብ እንታይ ድብለና ዘሎ ሓወይሲ ስነ ኣእምሮ ፀገም ነይርዎ እዩ ድብል ዘሎ ኣብ ኤርትራ ንፈልጦ ኢና ብወረቐት ቦርድ ከይደ ነይሩ ገለ ይብል ኣሎ ኣብ ኤርትራ ኣብዚ ሰዓት እዚ ኩሉ ቦርድ ወረቐት ዘለዎ ኣብ ኲናት ኣትዩ ዘሎ ብዝኾነ ምክንያት ሕክምናዊ ምክንያታት ኣብ ገዝኡ ኮፍ ኢሉ ብዙሕ ግዜ ዝፀንሐ ወላ ገሊኦም 20 ዓመት እውን ኣብ ገዝኦም ዝፀንሑ 20 ዓመት ወላ ገለ ስንኩላን እዮም ሕሙማት እዮም ገለ ተባሂሎም ወረቐት ወሲቶም ዝነበሩ ናይ ቦርድ ወረቐት ኣንፊት ዝበሃል ቦርድ ዝበሃል ኣሎ ቦርድ ተኮንካ ናይ ጥዕና ፀገም ናይ ኣእምሮ ድዩ ናይ ዝኾነ ማለት እዩ ናይ ኣካል ድዩ
እዚያም ሰባት እዚያም በሙሉም እተው ክተቱ ተባይሎም ደሎ ስለዚህ እተሐው ዝዛረብ ዘሎ ወላ ሐቁን ተኾነውን ማለት እቲ አብ ኤርትራ ዘሎ ሐቀይ ግን ንፈልጦይ ወላ ስንኩል ከይተረፈውን ናዓ እንሳውን ተገልግል ኻ ተባይሉ ወላ ካዝና ጥይት ማለት ተባይሉ ተጸውዒ ዘሎ ንፈልጦ ስለዘኾና ትጉዳይ ስለዚህ እወይ ሐውኻ ወላ ስነ አምሮ ጸገም ይሃልዎ ሻዕቢያ ግን ስነ አምሮ ጸገም ደለውን ስለዘይ ትፍንፍን ኣብቲ ኲናት ክትእትዎ ባህርያዊ እዩ ኣብ ኲናት ተኣትዮ ከዓኒ ከምቲ ኩሉ ሰራዊት ኤርትራ ዝገብሮ ዘሎ ክቐትል እዩ ክዕምፅ እዩ እንታይ ዳ ንብረት ክዘምት እዩ እቲኣ ሰራዊት ዝገብርዋ ዘለዉ ካብ ሰብ እውን ክገብር እዩ ምናልባት ጭብጢ እንተልይካ ስጋ ብዛ ዕለት እዚኣ ኣብዚ ኲናት እዚ ኣይተሳተፈ ነይሩ እዛ ወይ ኣብዚኣ ኲናት እዚኣ ተሳተፈላ እዚኣ እዩ ስለዚ እዚ ገይርዎ ዘሎ ጌጋ እዩ ኣነ ቴሌፎን ረኽቦ ነይረ ስጋ ብዛ ዕለት እዚኣ ከዓኒ ኣነ ድሃይ ነይረኒ ኣብ ሰራዊት እውን ኣይነበረን ኢሉ ጥራሕ ሓንቲ ክዛረብ ይኽእል ይኸውን ግን ንፈልጦ ወላ ሓንቲ መዓልቲ እውን ኣብ ትግራይ ዝኣተወ ምክንያቱ ገና ኣብ ውሽጢ መሬት ትግራይ ስለ ዘለዉ እቶም ሰራዊት ናይ ኤርትራ ወላ ሓንቲ መዓልቲ እውን ኣብ መሬት ትግራይ ተኣትዮም ብዙሕ ገበናት ከም ዝፍፅሙ ንፈልጦም ኢና ስለዚ ወላ ብቴሌፎን እውን ንፁህ ኮይኑ ክዛረብ ኣይክእልን እዩ ማለት እዩ እዚ ክንፈልጦ ዘለና ጉዳይ እዩ ስለዚ እዚኦም ኣብ ትግራይ ኣትዮም ዘለዉ ናይ ኣእምሮ ፀገም ዘለዎም ድዮም ወላ ፅሉላት ድዮም ጎምኡታት እዮም ከምኡ ስለ ዝኾነ እዮም እዚ ጭካነ ዝፍፅሙ ዘለዉ ክነግረኩም እዚ ጭካነ ኣብ ልዕሊ ህዝቢ ትግራይ ዝፍፅሞ ዘለዉ እልፊ ፅሉላትን እልፊ ብፅልኢ ዝዓወሩ ሰባትን እዮም ኣብ ትግራይ ከዶም ዝቐትሉ ዘለዉ ስለዚ እዚኦም ሰባት እዚኦም ከዓ ኣብ ትግራይ መፅኦም ከዓ ይቐትሉ እዮም ዘለዉ ብኣፍዮ ከዓ ዝዛረብ ዘሎ እቲ ነገር ግን ንሕና ኤርትራውያን ብከምኡ ኢና ነቃልሎ እቲ ብልዕሊ ህዝቢ ትግራይ ዝወረደ ሓወይ ፅሉል እዩ ኣይ ተማረኸንዶ ገለ ዝብሉ ብዙሓት ሃተፍተፍ ዝብሉ ክመፁና ክእሉ እዮም ኣወል ኣብዮም ዝመፁ ዘሎ ኣብቲ ናይ ህግደፍ መደበር እዮም ዝመፁ ዘሎ ስለዚ ነቲ ጉዳይ ከፋክስዎ ከቃልልዎ ክመፁ እዮም ማለት እዩ ከም ኣመሎም ማለት እዩ ሓንቲ ግዜ ህፃን ትሕቲ ዕድመ ማለት ካብ 18 ታሕቲ ዝኾነ ኣብ ትግራይ ብዝተማረኸሉ ግዜ እዚ ሰብ እዚ ትግራዋይ እዮም ክብሉና ተረኺቦም ማለት እዩ እቲ ህፃን ኣብ ትግራይ ዝተማረኸ እዚ ሰብ እዚ ኤርትራዊ ኮነን ኣብ ኤርትራ ዝቕመጥ ዝነበረ ትግራዋ እዩ ክብሉ እዮም ተራዮም ገሊኦም ከብ ወረገይኒ ሓሶት እዩ ኣብ ትግራይ ዝነበረ እዩ ኣብ ብኡብኡ ነይሩ ከምዚኢታት ክብሉ ምክንያት እዮም ከምፁና ርኢናዮም ንዝኾነ ነገር ሓንቲ እውን ነራ በዚ ናይ ሳሆ ድያ ናይ ገለ ድያ ከምኡ ተማሪኻ ምስ ተባህለ ከምዚ ዶ ክብሉ ከዓ ሰሚዕናዮም ማለት እዩ ረ ነማናኢሉ እያሱ ከማን ክንደይ ምፍራሕ እዮም ፅሉ ነይሮም በዚ ከዓ ኮ ምስ ሰራዊትና ኣለና ብሉካ ኣለዉ ንሕና ምስ ሰራዊትና ኣለና ንከዓ ብሉ ኣለዉ ሓቦም ምስ ተቐልቀለ ግን ወይ ሓብቶም ኣብቲ ቴሌቭዥን ምስ መፀት ግን ይክሕዱ ማለት እዩ ከመይ ጌርካ ከ ኣነ ምስ ሰራዊተይ ኣለኹ ኣነ ምስ ህዝበ ምስቲ መንግስተይ ኣለኹ ትብል ዘላ ምስ ግደፍ ህዝቢ ትግራይ ክጠፍእ ኣለዎ እናበልካ ሓውኻን ገለ ምስ ተቐልቀለ ግን ናይ ኣእምሮ ፀገም ኣለዎ ንሱ ከምዚ እዩ እንሳ ከምዚያ እንሳ ከምዚ ምባል እዚ ናትና ኣመልናን ልምድናን እዩ እቲ ቀንዲ ግን ኣቀራርባ እዩ እቲ ጌጋ ዘሎ ይብላነ ኣብ ልዕሊ ህዝቢ ትግራይ ገበናት ዝፈፀሙ ብታራ ኣብ ቴሌቭዥን ክቐርቡ የብሎምን ንሱ እቲ መልእኽታይ ቅድሚ ብቐዳማይ እውን ተዛሪበሉ እዚ ጉዳይ እዚ ከም ተራ ጉዳይ ገይሩ ክቐርብ የብሉን ገበነኛታት እዮም እቲኦም ምርኮኛ ናይ ኲናት ከምዚ ዝብለኩም ዘለኹ ብምሩኽ ናይ ኲናት ይተሓዝ እቲ ገበነኛ ድግን ክጻረሎ ኦፍኮርስ ማለት እዩ ተጻርዩ እቲኦም ቃሎም ገበን ከም ዝፈፀሙ ዝተጻረየ ጉዳይ ህዝቢ ንክፍለጥ ከተምፅኦም ኣለካ እቲ ገበን ዝፈፀሞ ንኣብነት ሓደ ከምዚ ህጂ ኣምፅኦሞ ዝነበሩ ክኣፉ ክዛረብ ዕድል ክትቦ የብልካን ግን ስእልናቱ ተምፃሉ ብሂወት ከም ዘሎ ተረጋግፅ ህዝቢ ትግራይ እውን እቲኦም ኣብ ልዕሊኡ ገበን ዝፈፀሙ ይተሓዙ ከም ዘለዉ እንተዳርእዩ እውን የቐስ ንኽእል እዩ ኣፉ ከፊቱ ክዛረብ ግን ዕድል ክወሃቦ የብሉ ኣብ ቤት ፍርዲ ቀሪቡ ወይ ከምዚ ናይ ገበነኛታት እሱራት ተኣሲሩ ወታደር ከም ዝነበረ ከዓኒ እቲኣ ለቢስዋ ዝነበረ ስእሊ ጌርካ
በቲያለ ቢስዋዝ ነበር በአስል ዒሉ አቲ አቅም ህዝብ ደርቦሉ ኸአኒ ገበረኛ ላይ ገበረኛ ክዳን ተኸዲኑ ከም ኩሉ ዝግበር አቅም ካሜራ ተምጾ እቲ ንሱ ዝገበሮ ገበናት ከአኒ እዚ ሰብ እዚ ትሪዎ ዘለኹም ከንዚ ደቀንስ ዓሚፁ ከምዚ ገይሩ ኣብዚ ኲናት ዝተሳቲፉ ኣብዚን ከምዚ ዓድታት ወሪሩ ኣብዚ ከምዚ ገይሩ ኢልካ ኸአኒ ብቃል እቲኦም ጋዜጠኛታት ዝኣከብዎ እቲኦም ኢንቨስቲጌተርስ ነቲ ጉዳይ ዝመርመሩ ክኢላታት ብሰነድ ኣቕሪቦም ከዓ ሓፂር ናይቲ ሰብቲ ክፉእ ነገራት ከዓ ንህዝቢ ክነግሩ ፅቡቅ እዩ። እዚ ሕጂ እንታይ ማለት እዩ? ሓደ ኣብ ልዕሊ ህዝቢ ትግራይ ዝወርድ ዘሎ ገበናት ማዕረ ክንደይ ከቢድ ከም ምዃኑ፣ ካልኣይ እቲኦም ፈፀምቲ እውን ውዒሎም ሓዲሮም ካብ ሕጊ ክወፁ ከም ዘይክእሉ፣ ሳልሳይ እውን ዓለም እውን ጭብጢ ስለ ትደሊ ኣብ ልዕሊ ህዝቢ ትግራይ ዝወርድ ዘሎ ፈፀምቲ ሰባት እዮም። እዚኦም ሰባት እዚኦም እውን ቃል ሂቦም ብኣካል ተታሒዞም ከም ዘለዉ ምስ ዝፈልጡ ዓለም እውን ነቲ ጉዳይ እቲ ዝያዳ ሲርየስ ኮይና ክትሪኦ ትኽእል እያ። ከም ምርኮኛ ጌርካ እንተምፅእካያ ግን ትርጉም የብሉን። ምርኮኛ ጌርካ እንተምፅእካያ ግን ትርጉም የብሉን። ምርኮኛ ምርኮኛ እዩ። ነዚ ሰብ እዚ ክብሉካ እዮም ምሩኽ እዩ፣ ናይ ኲናት ምሩኽ እዩ። ስለዚ ብዓለም ለኸ ሕጊ ኣሎ፣ ብኡ ሓዝዎ ክትበሃል ኢኻ ማለት እዩ። ገበነኛ ግን ብናይ ዓለም ለኸ ሕጊ ናይ ገበነኛታት ካ ክትሓዝ ኣለዎ። ስለዚ ክፈላለ ክኽእል ኣለዎ። ንህዝቢ ትግራይ እውን ቁስሉ ክጉዳይ የብሉ። ንሕና ኤርትራውያን ምክሓድ ኣመልና እዩ ማለት ምስ ሰራዊተ ኣለኹ ዝብለካ ዝፀንሐ ሰብ ህዝቢ ትግራይ ክጠፍኡ ኣለዎ ዝብለካ ዝፀንሐ ሰብ ሓውብ ቴሌቭዥን ምስ ረአየ ሓሶት እዩ ኣብ ኲናት ተሳቲፉ ይነበረን ክብለካ ባህርያዊ እዩ። ኣብዚ ኮይኑ ግን ኣብ ኲናት ከም ዝተሳተፈ እዩ ኮይኑ ዝዛረብ ዘሎ ማለት እዩ። ሓደ ኣብ ካናዳ ኮይኑ ከም ኣብ ኲናት ዝሳተፍ ዘሎ እዩ ዝዛረብ። ክጠፍኡ ኣለዎም ተጋሩ ኣነ ምስ ሰራዊቶ ኣለኹ ክብል ዝውዕል ሓውብ ቴሌቭዥን ምስ መፀ ግን ኣብቲ ሓቂ ኣባይታ ዘሎ ግን ሓሶት እዩ ይብለካ ማለት እዩ። እዚ እቲ ናትና ኤርትራውያን ኣምሰሉ ሓሶት ዘብለና ነገራት እዩ። ግን ትግራይ ኣነ ተጋሩ ማለት እዩ ከም ወትር ሕውነታዊ መልእኽቲ ነቲ ጉዳይ ኣይተቃልልዎ። በዚ ኣነ ድሪኦክዎ ብቴሌቭዥን ብጣዕሚ ተቃልሉ እዩ። ብጣዕሚ ብዝኾነ ብናይ ሞያዊ መለክዒታት መፅካ ማለት እዩ፣ ብሕጋዊ መለክዒታት መፅካ፣ ብስነ ኣእምራዊ ናይ ሳይኮሎጂካል መዕቀኒታት ወሲድካ፣ ብዝኾነ ዓይነት ብስነ ፍልጠታዊ መለክዒታት ኩሉ ካብ ሓላፍነት ወፃኢ እዩ። ኧረ ሞያውያን የለው እንዲ ዘብለካ እዩ። ኣብ ትግራይ ካሜራ ሒዞም ማይክሮፎን ሒዞም ትሚሎም ዘዘራርቡ ጥራሕ ድዮም ዘለዉ ዘብለካ እዩ ማለት እዩ። ስለዚ እቲኦም ጋዜጠኛታት ኣብዚ ጉዳይ እዚ ሸለል ክበሃል የብሉን። እቲኦም ምርኮኛታት እውን ኢትዮጵያ ዝተፋነው ርኢና ኢና፣ ኣብኡ እውን ብዙሕ ዘሰክፍ ነገራት እውን ተዓዚበ ምርኮኛ ምርኮኛ ህዝቢ ትግራይ ይሳቀ እዩ ዘሎ። ምርኮኛ እንተኮይኑ ዘየድሊ ንካሜራ ኢልካ ንገለ ኢልካ ማለት ህዝቢ ትግራይ ለዋ ከም ምዃኑ ይፈልጥ እየ። ነገር ግን ኣብ ልዕሊ ህዝቢ ትግራይ ዝወረደ ገበና ስለ ዘሎ ብኡ ዝልካዕ ኣተሓሕዛ ከዓኒ ነቲኦም ምሩኻት እውን ህዝቢ ትግራይ ሕጉስ ኣይኮነን። በቲኦም ክሳይ ብዝገበርዎ እቲኦም ምሩኻት ሕጉስ ኣይኮነን። ሕጊ ስለ ዘሎ ግን ብሕጊ መሰረት እዩ ዝሕዞም ዘሎ። መግቢ እንተቐሪቡሎም ሕጊ ስለ ዝእዝዝ እዩ። ንዓዶም ተፋኒዎም ሕጊ ስለ ዝእዝዝ እዩ። ባህሪ ናይ ኲናት ስለ ዘሎ ካብኡ ወፃኢ ግን ዘየድሊ ነገራት ኩሉ የብሉን። ንህዝቢ ትግራይ እውን ቁስሉ ምጉዳእ እዩ። ንዓና እውን ንኤርትራውያን ብወገን ኤርትራን ተመፂና ፀወታ እዩ ማለት ወላ ሓንቲ ትገበርና እውን ኣይመስለናኒ ወላ ሓንቲ ገበን ከምዚ ብገበርና እውን ኣይመስለናኒ ነገርኩም ከምዚ ነላግፅ ኦይ ኣታ ከምዚ ደ ሓቂ ኦይ ኣነስ ድራማ ኣይከውን ኣነስ ዝዛርብዎ ዘለዉ ድራማ እዩ ወላ እቲ ምስ ፍትሒ ኣሎ ዝበሃል ማለት ኣሕዋተይ ተጋሩ ተበዲሎም ኣለዉ ኢሉ ገንዘብ ከዋፅእ ዝውዕል ሰብ ዋ ነዚ ካብ ትግራይ ዝመፅእ ዘሎ ጭብጥታት እዚ ድራማ ኣይከውን ኢሉ የላግፅ ትርዮ። ስለምንታይ እቲ ቀራርባ ዝፈኮሰ ኮይኑ ስለ ዝነበረ ስለ ዝመፀ ማለት እዩ። ስለዚ እስከ ሳይኮይና ኣላ። ስለዚ ክቡራት ይሕዋት
ነዚ ጉዳይ እዚ ሲሪየስ ልክትሓዝ ኣለዎ ሲሪየስ ልክትሓዝ ኣለዎ ማለት እቲ ኣብ ልዕሊ ህዝቢ ትግራይ ዝወርድ ዘሎ ቀሊል ኣይኮነን ብኡ ዝልክዕ ከዓኒ ብኡ ዝልክዕ ብኩሉ ዓይነት ማለት እዩ ኣተሓሕዛ ክትሓዝ ኣለዎ እቲ ናይ ኲናት ገበነኛ እቲ ምሩኽ ናይ ኲናት ተባሂሉ ብንጹር ክፍለጥ ኣለዎ ምሩኽ ናይ ኲናት እንታይ ማለት እውን ብንጹር ክፍለጥ ኣለዎ ገበነኛ ናይ ኲናት ተባሂሉ እውን ብንጹር ክፈልጥ ኣለዎ ክፍለጥ ኣለዎ ዓለም እውን ክትፈልጦ ማለት ገበን ዝፈፀሙ ናይ ኲናት ክፍለጡ ኣለዎም ክፍለዩ እውን ኣለዎም ፍልልይ ክህልዎም እውን ኣለዎም ማለት እዚ ሕጋዊ ኣተሓሕዛ እዩ ኣነ ንክሳይ ኮንኩን ሕጋዊ ኣተሓሕዛ እየ ዛረብ ዘሎ ኣነ ናይ ሕጊ ሰብ እየ ማለት ብሕጊ እየ ዝኣምን መሰል ናይ ሰባት ዝኣምን እየ ዘኽብር እየ ንዑ ዝቃለስ ብከምኡ እየ ዛረብኩም ዘለኹም ብመለክዕ እየ ዛረብ ዘሎ ንስለ ዘረባይለ ኣይኮንኩን እዚ እውን ንዓና እውን ንመጻኢና እውን ዝጠቅም ነገር ስለ ዝኾነ ማለት እዩ ሓደ ምሩኽ ዝነበረን ዓዶ ክፋኖ ከሎ መግብፀ ጥዑም እንዳ ብላዕካ ጓይላ እናግበርካ ተፋንዎ ኣብ ካሜራ ተምፅኦ ተልኢኻ እዚ ሸለልትነት እዩ ምሩኽ እዩ ክንዝን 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 ሰባት ንለ ነፋኑ ኣሎና ተወዲ እያ ካብዚ ንላዕሊ ዝሓልፍ ፀብጻብ ኩሉ የብሉን ሓደ ካብዚ መርኣያ እዚ ብወገን ኢትዮጵያ ዝገበርዎ ረኣዩ ኣብዪ ኣሕመድ ክሒድዎም ነቲኦም ምሩኻት ጠሊምዎም ከምኡ እዩ ኣተሓዛኻ እንተዳኽሳ ኮይኑ ኣብዪ ኣሕመድ እውን ሳይገብሮ ኤርትራ እውን ከምኡ ትገብር እያ ብወገን ኤርትራ ኣብቲ ናይ 98-2000 ዓመተ ምህረት ብዙሓት ናይ ኤርትራ ምሩኻት ኣብ ትግራይ ነይሮም እዮም ብዙሓት ኤርትራውያን ኣብ ትግራይ ዝተማረኹ ነይሮም እዮም ትግራይ እውን ብመገዲ ቀይሕ መስቀል ንኤርትራ ሰዲዳቶም እያ ዝፈልጦም ሰባት ዝተማረኹ ስለ ዝነበሩ ማለት እዩ ተማሪኾም ተፋንዮም ናብ ዓዲ ዝተመለሱ ስለ ዝነበሩ ኤርትራ ተዛሪባ ተሎም ነዚኦም ሰባት እዚኦም ምሩኻት መፂኦም ኤርትራውያን ኣብ ኲናት ዝተታሕዙ እሞ መፂኦም ናብ ዓዶም ኢላ ተዛሪባ ተሎም ኣይ ተዛረበ ተሎምን ኣብ ዜና ይመፀ ኣብ ገለ ይመፀ እቲኦም ምሩኻት ዝነበሩ ኸኒ ካብ ሰራዊት ሙሉእ ሙሉእ ተፋንዮም ዶ ኣይተፋነውን ተመሊሶም እንደገና ኣብ ሰራዊት ኣነ ዝፈልጦም ስለ ዝነበሩ ማለት እዩ ካብ ደቂላ ብርእሲ ዝተማርኹ ስለ ዝነበሩ ስለ ዝፈልጦም ማለት እዩ ስለዚ እዚ እዩ ማለት እዩ ካብዚ ላዕሊ ብዙሕ ክዛረብ ኣይደልን ተስፋ ይገብር እዚ ጉዳይ እዚ ሲሪየስ ስለ ክትሓዝ ምሩኽ ናይ ኲናት ተባሂሉ ምሩኽ ናይ ኲናት እውን ሕጊ ኣሎ ስርዓት ኣለዎ ንሱ እውን ክቐትል ዝመፀ እዩ ክንደይ ተጋሩ እኮ ዝቐትል ዘሎ እዩ እንተኮይኑሉ ንህዝቢ ትግራይ ከጠፊ እዩ ግን ኣብ ኲናት ስለ ተታሕዘ ኣብ ኲናት ስለ ደበለ ብሕጊ ናይ ኲናት መሰረት በቲ ሕጊ ተብሎ እቲ ገበን ዝገበረ ብ ልዕሊ ህዝቢ ትግራይ ወታደር መፅኡ ኣብ ልዕሊ ህዝቢ ትግራይ ገበን ዝፈፀመ ግን ክትሓዝ ኣለዎ እዚ ማለት ደጋግሞየ ዘለኹ ዋላ ሓንቲ እቲ ጉዳይ ሓደ ብሓደ ተፃርዩ እቲኦም ገበነኛታት ክፍለዩ ኣለዎም እቲኦም ምሩኻት ካኒ ኣብ ልዕሊ ህዝቢ ሰላማዊ ህዝቢ ዝኾነ ገበናት ዘይፈፀሙ ካኒ ከም ምሩኻት ናይ ኲናት ተባሂሎም ከዓ መዝገቦምን ሰነዶም ብከምኡ ተሓዘ ኣለዎ ብከምኡ ካፋን ኣለዎ እንተዘይኮነን ንሕና ኤርትራውያን ከነቃጭጭ ኢና ማለት እዩ ፅባሕ እውን ብትግራይ እውን ከምኡ ክኸውን እዩ ኣስተውዕሉ ተጋሩ ካብ ዝሓለፈ ጌጋ እውን ተምሃሩ ኤርትራውያን ኣብ 98 እዚ 2000 ዓመ ምት ብዙሓት ኤርትራውያን ካብ ኢትዮጵያ ተፋንዮም ብዙሓት ኤርትራውያን ካብ ኢትዮጵያ ተፋንዮም ብመገዲ ቀሕ መስቀል ብገሌም ዝመፁ ነይሮም ሕጋዊ ገባብ ነይርዎ ገለ እውን ጉድለታት ዝነበሮ ብዙሕ ነይሩ እዩ ኣፍኮርስ ግን ኤርትራ ነዚ ንሕማቅ እያ ተጠቂማትሉ ነዚ ጉዳይ እዚ ንሕማቅ ፕሮፓጋንዳ እያ ተጠቂማትሉ ክሳብ ሕጂ እውን ካብ ኢትዮጵያ ተሰጉግና ድብሉ ኩቱር ፅልኢ ዘለዎም ብናይ ኤርቲቪ ፕሮፓጋንዳ ዝተሓፀቡ ሰባት ኣለዉ ብወገን ትግራይ ግን ንምፃእ ተጋሩ ማለት እዩ ብፍላይ ተጋሩ ብኤርትራ ዝነበሩ ብዙሓት ተጋሩ ካብ ኤርትራ ተሰጉጎም እዮም ብዙሓት ተጋሩ ኣዝዩ ዘስክሕ ግፍዕታት ወሪድዎም እውን ኣብ ኤርትራ ከለዉ
ኣብ ትግራይ ኣትዮም ትግራይ ግን ኣብ ዜና ሕማን ድምፃቶ ኣይመስለኒ ተጋሩ ማለት ህወሓት ወላ ኢትዮጵያ ብትግዘት ደረጃ ኢትዮጵያ ተመፂና እውን እትዮም ካብ ኤርትራ ዝስጎጉ ዝነበሩ በብመዓልቱ ኤርትራውያን ብዛዕባኡ ኣብ ቴሌቭዥን መፅኡ ዝተነገረ የለን ኣብ መወዳእታ እቲ ናሬሽን መን ሒዝዎ እቲ ቪድዮ ቀዲሑ ኣብ ቅድሚ ህዝቢ ዘውፃእካ ማለት እዩ ነቲ ከኩፍኡ ዜና ዝነገረ ማለት እዩ ስለዚ ኣብቲ ማስ ሜድያ ሓይሊ ክህሉ ኣለዎ ንሕና ኤርትራውያን ሕጂ ክገርመኩም ኣብ 98-2000 ዓመተ ምህረት ዝነበረ ካብ ትግራይ ካብ ኤርትራ ዝተሰጎገ ትግራዋይ ዘለዎ ኣይመስለናን እዩ ክንግረኩም ካብ ኤርትራ ብኽቱር ግፍዒ ናብ ትግራይ ዝተሰጎገ ናብ ኢትዮጵያ ዝተሰጎገ ዘሎ ኣይመስለናን እዩ ብዙሓት ኤርትራውያን ማለት እዩ እቲያ ካብ ኢትዮጵያ ግን ሕብሪ ዓይነኹም ደስ ኣይበለና እንትብል ቃል ኤርትራውያን ካብ ኢትዮጵያ ተሰጊጎም ትብል ግን ክሳብ ሕጂ ንዝኾነ ኤርትራዊ ርእሱ ተሕሙሙ ማለት እዩ ጥራሕ ዘይኮነ ኣብ ቂምታን በቐልን ኣቴና ማለት እዩ እዚ እንታይ እዩ ስርዓት ግደፍ ከመይ ገይሩ ነቲ ፕሮፓጋንዳ ከም ዝጠቀመሉ ንፍለጦ ሕጂ እውን እዚ ብልዕሊ ትግራይ ዝፍፀም ዘሎ ገበና ትርእዎ ኣለኹም ነቲ ብዙሕ ጥንቃቐ ዘይተገብረሉ ኣቀራርባ ኮይኑ ይስማዓና ዓይ ብናተይ ተሰማዓኒ የዛረብ ዘለኹ ብወገን ትግራይ ክመፅእ ከሎ እቲም ግደታውያን ነዚ ሸፈነ ክገብሩ ንሪኦ ኣለና ለይትን መዓልትን ክሰርሑ ንሪኢ ኣለና እቲ ኤርትራዊ ከዓ ወላ ሓንቲ ፀማም እዩ ከምዚ ሕጂ ንመዕፀቦ ክጥቀመላ እዚ ጆርጆ ዝበሃል ኣሎ ሕጂ ኣብ ስዊዝ ዝቕመጥ ኤርትራዊ ኣሎ እዚ ናይ ገንዘብ እዩ ንሱ ቢዝነስማን እዩ ንሱ ሕጂ ቁሩብ ንሃርሞ ስለ ዘለና ናቱ ረሳሕ ክሳይ ፖለቲካ ሕጂ ፖለቲካዊ መርገፂኡ ንዓና ከረዲእ መፅኡ ኣሎ ኣነ ፖለቲካ ኤርትራ ብቁፅሪ 6 ቁፅሪ 9 እየ ድርዮ የብለና ኣሎ ማለት ቁፅሪ 6-9 ተዳሪኹሞን በቲ ሓደ መፅኢካ 9 ትመስል ትኽእል እያ በቲ ሓደ ነቲ ከዓ 6 ክትመስሎ ትኽእል እያ እዚ ጆርጆ ዝበሃል ለባም ተባሂሉ እዩ ንዓይ ፖለቲካ ኤርትራ ቁፅሪ 6 ቁፅሪ 9 እያ ብለና ኣሎ ማለት እዩ ዝሕፍር እዩ ኣነ ከምዚ ዓይነት ማለት ገሊኦም ለባማ ትብልዎ ገሊኦም ስማርት ትብልዎ ገለ ግን ኣነ እንትዕ ኣይደኖ ቢዝነስ ሂዘ ጉድ ቢዝነስማን እየ ዝብሎ ማለት ቢዝነስማን ማለት ሂ ኖውስ ሃው ቱ ጌት ማኒ ግን ፖለቲካ ኤርትራ ቁፅሪ 6-9 ኣይኮነ ኣብ ኤርትራ ተቐታልሎ እዚአነን ክልተ ፍልል እዩ ዘለዎ ናብ ኤርትራ ጆርጆ እዚ ድራር ዝበሃል ግን ብዙሓት ሰባት ኣደንቂሩ ዘሎ እዩ ሕጂ እውን የደንቁር ኣሎ ንሱ ግን ናይ ኤርትራ ፖለቲካ ቁፅሪ 6 ቁፅሪ 9 ንዓይ ወላ ሓንቲ ማለት እንታይ ማለት እዩ ባይዘ ወይ ፍልሊ የብሉን ማለት እዩ ኣብ ኤርትራ ሲ ተቐታሊ የለን ቀታሊ የለን ይድብለና ዘሎ ተገምጢሉ እውን ከም ኩሉ ዝብልዎ ማለት እዩ ኣብ ጥዕና ህግደፍ ኣጀንዳ ኣብ ደንበ ፍትሒ ብዙሕ ፍልሊ ኣሎ ሓድነት የብልና ንብል ኣሎ በንፃሩ ህግደፍ ግን ሓድነት ኣለዎም ይብል ኣሎ ህግደፍ ህግደፋውያን ሓድነት ናይ ግድን ንሰብ ክቐትሉ ድኣኒ ኣብ ሓደ ክመፁ እዮም ምክንያቱ ደሰማምዕ ነገር ስለ ዘለዎ እቲ ስርዓት እውን ኣብ ኤርትራ እውን ብገንዘብ ድዩ ገለ ድዩ ብናቱ ረብሓ እናቐደመ ድዩ 200 እናበለ ድዩ እናጠበረ ኣብፅዎም ኣሎ ናቶም ሓድነት ናቶም እንታይ እዮም ሓድነት ምክባር ዘይኮነ ሓድነት ናይ ፅልኢ ዘለዎም ጆርጆ ነዚ ረሲዕዎ ማለት እዩ ንሕና ኣብ ደንበ ፍትሒ ዘለና ኣፍኮርስ ገንዘብ የብልና ገለ የብልና ሓሳብና ከዓ ዲሞክራሲ እዩ ሰብ ደስ ዝበሎ ይቃለስ ብደስ ዝበሎ ይኸይ ናይ ግድን ኣይኮነን ክትሓብር ስለዚ እዚ ነገር እዚ ጆርጆ ብሰፊሑ ክዛረበሉ እየ ሕጂ እውን ተጋጊካ ኣለካ ክኢለ የልካ ይብሎ ማለት ሓደ ኤርትራውያን ማለት ናይ ፖለቲካ ኤርትራ ቁፅሪ 6-9 ድሪኦ እንተይልካ እንታይ ፍልሊ የብሉ ንዓይ ኩሉ ሓደ እዩ ማለት እዩ ህግደፍን ተቃወምትን ንዓይ ኩላትኩም ሓደ ይኹም እዩ ዝብለካ ዘሎ ኣይሂዱ ማለት እዩ እቲ ንፍትሒ ዝቃለስ ዘሎ ምስቲ ኣንፃር ፍትሒ ደው ኢሉ ዘሎ ሓደ ይኹም ንዓይ ዝብለና ዘሎ ኤንወይ ኣስፊሕና ካልእ መዓልቲ ዝዛረበሉ ሕጂ እቲ ኣንዱ ጉዳይ ዝነበረት እዚኣ ናይ ትግራይ እያ ካልእ ብዙሕ ምዕባለታት ኣሎ ኣብቲ ከባቢና ከምዚ ርእሲ ዘሎ እውን ንሱ ስፍሕ ዝበለ ስለ ዝኾነ
ኣብ ቃል ቀፃሊ ምናልባት መደብሰር እያ ክመፁ እየ ግን ብዙሕ ምልዋጥ ኣሎ ብዙሕ ምስትውዓላት ዘድልዮ ኣሎ ብዙሕ ጥንቃቐታት ዘድልዮ ኣሎ ነዚ ጉዳይ እዚ ከዓኒ ኩላትና ሓቢርና እናተኸታተልና ዘድሊ ቃልሲ እውን ከንገብር በዚ ጋጣሚ ንኩላትኩም ይድላቦ እያ ቀኒ ለይ ስሰናይ ቻው